በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድሃኒ ዓለም ኣቦይ ጽቡቕ ውዒለ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ጥቅምቲ 29 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በዝሎም መዓንቲ በዓለ ወርሑ ናይ በዓለ እግዚአብሔር አምላኽና በዓለ ወልዲ እዩ። ቸርነቱ ምሕረቱ ምስኩላትና ይኹን አሜን። ኣብ ጊዜ ድኻምና በርትዐ ኣብ ጊዜ ውድቀትና ኢዱ ሰዲዱ ዘተንስአና እንተበደልና እውን ብዓይነ ምሕረቱ ጠሚቱ ንንስሓ ዕድመ ዝውስኸና ካብ ሰማያት ወሪዱ ካብ ቅድስት ድንግል ማርያም ድንግል ፍጹም ተወሊዱ ፍጹም ፍቅሪ ዘርአየና ንሞትና ብሞቱ ዘድሓነ ናይ ሓጢአትና ጽሑፍ ኣብ ቀራንዮ ዝደምሰሰልና መኣዲ ብምዃን ምግቢ ህይወት መስተ ህይወት ብምዃን ናይ ዘለዓለም ተስፋ ዝኾነና ናይ ኣማልክቲ ኣምላክ ናይ ነገስታት ንጉስ ቅዱስ እግዚአብሔር አምላኽና እሞ ክብርን ምስጋናን ይኹኖ አሜን። ከምኡውን ዓመታዊ በዓል ናይ ቅዱሳንና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጥቅምቲ 29 ዓቢ ኢትዮጵያዊ ጻድቅ አቡነ ሳሙኤል ዘብደብረ ወገግ ዕረፍቶም እዩ። ዝኸበረን ዝተመስገነን ቅዱስ ጸቃውዓ ድንግል እውን ዕረፍቲ እዩ። ናይ ሃገረ ተሰሎንቄ ቅዱስ ድሜጥሮስ እውን ብሰማዕትነት ዓረፈ። ከምኡውን ቅዱስ ዲሜጥሮስ ዓርኩ ናይ ዝኾነ ቅዱስ ስቅጣር ብሰማዕትነት ስለ ከም ዝዓረፈ ስንክሳር ብስም ይጠቕሶ። ቅዱስ ዲሜጥሮስ ዝሃገረ ተሰሎንቄ ዓዱ ተሰሎንቄ ዝኾነ እዚ ዲሜጥሮስ ዝተባሃለ ሰማዕት ኣብ ናይ ከሓደ ንጉስ መክስሚያኖስ ዘመን ሰማዕትነት ዝተቐበለ እዩ። ናይ ቤተ ክርስቲያን ትምህርቲ ተማሂሩ ምስ ዓበየ ድማ ኣብ ዝቐንዐት ሃይማኖት ተዋህዶ ብምጽናዕ ወንጌል ምሂሩ ናይ ምእመናን ህይወት ዘድሓነ እዩ ዘድሕን ኮነ። ንብዙሓት ካብ ኣምልኮተ ጣዖት ናብ እግዚአብሔር ናብ ምምላኽ ስለ ዝመለሶም ክፉኣት ስለዚ ነገር ኣብ ቅድሚ ከሓዲ ንጉስ ወንጀልዎ። ንጉስ ድማ ጭፍራኡ ልኢኹ ምስ ኣጸውዖ ንጣዖታት ዕጣን ይዕርግ በሎ። እዚ ቅዱስ ድማ ብዘይካ ንእግዚአብሔር ንኻልእ ዝግዛኣሉ ኣምላኽ የለን በሎ። ድሕሪኡ ንጉስ ብዙሕ ኣሰቃያት ምስ ኣውረደሉ ኣሰሮ። ከምኡውን ንጉስ ጣዖታቱ ምእንቲ ክስገድን መስዋእቲ ምእንቲ ከቐርብን ኣብ ዝሓተቶ ጊዜ ቅዱስ ዲሜጥሮስ ግን ንትእዛዙ ከምዘይተቐበሎ ምስ ፈለጠ ንጉስ ንሰበይቱ ብኹናት ኣብ ብዙሕ ቦታ ወግኦ ንሰውነቱ ማለት እዩ ይቕሬታ። ኣቡነ ዲሜጥሮስ ድማ ኣነ ብዘይካ ንሓቀኛ ኣምላኽ ንጎይታይን ኣምላኸይን ኢየሱስ ክርስቶስ ንዝረኸሱ ጣዖታት ክሰግድ ኮነ ዕጣን ድማ ክዕርግ ኣይፈቅድን። ኣብ ሰብነተይ ድማ ዝደለኻዮ ግበሩ በሎም። ንጉስ ሕጂ እውን ብተደጋጋሚ ኩናት ኣውጊኡ ቀተሎ። ቅዱስ ዲሜጥሮስ ድማ ብሰማዕትነቱ በዚ ፈጸመ። ንስጋኡ ድማ ኣውፂኦም ኣብ ዝደርበይዎ ኣብ ጊዜ ምእመናን ኣልዒሎም ናይ መከራይ ዘመን ክሳብ ዝፍጸም ክሳብ ዝሓልፍ ኣብ ሳጥን ገይሮም ኣብ ሕቡእ ቦታ ኣንበርዎ። ናይ መከራ ዘመን ኣብ ዝተፈጸመ ጊዜ ድማ ኣብ ከተማ ተሰሎንቄ ውቅብ ቤተ ክርስቲያን ሰሪሖምሉ ንቅዱስ ስጋኡ ኣብኡ ኣንበርዎ። ካብ ስጋኡ ድማ ድንቂ ዝኾኑ ዓበይቲ ተኣምራት ተገልጹ። ሽታኡ ብጣዕሚ ጥዑም ዝኾነ ናይ ጨና ቅብኣት ካብኡ ስለ ዝፈልሐ ብዙሕ ውዱያት ተፈወሱ። ብፍላይ ድማ ኣብ ናይ ዕረፍቱ በዓል ካብ ካልእ ዕለታት ብዝበለጸ ብብዝሓት ይፈስስ። እዚ ዓብ ተኣምር ድማ ክሳብ ዓለም ፍጻሜ ከይተቋረጸ ክነብር እዩ። ረድኤት በረኸቱ ናይ ቅዱስ ዲሜጥሮስ በረኸቱ ይሕደረና ብጸሎቶም ይምሓረና አሜን። ከምኡውን ኣቡነ ጸቃውዓ ድንግል ናይዚ ቅዱስ ካህን ስለ ዝኾኑ ብጥበብን ብተግሳጽን ዓዕበይዎ። ኩሉ መለኮታዊ ትምህርቲ ድማ ኣምሃሮ። ዓቢ ወዱ 40 ዓመት ኣብ ዝኾነ ጊዜ ኣቦኡ ኣብ ውሽጢ ሓደ ገዳም መንኩሶም ብመምህርነት ተመሪጾም ኣብ ናይ ኣባ ገብረ ማርያም ወንበር ተሸሙ። ኣብቲ ጊዜ ኣቦኡ ንወዲ ልብሲ ምንኩስና ኣልበሶ እሞ ንስሙ ጸቃውዓ ድንግል ኢሉ ሰውየሞ።
ካብታ ግዜ ጀሚሩ ድማ ብዘይ ምቁራጽ ብጾም ብጸሎት ብዙሕ ብምስጋድ ዓቢ ተጋድሎ ተጋደለ። ድሕሪዚ ድማ አቡነ ጸቃውዓ ድንግል አቡኡ ኣብ ዝዓረፈ ግዜ ኣብ ክንዲ አቡኡ ተሸመሞ ንኣባጊዑ ብጽቡቕ ኣተሓላልዋ ሓለውዎም። ለይቲ ሙሉእ ድማ ኣብ ውሽጢ ባሕሪ ቆይሙ ይሓድር። ለይቲ ሙሉእ ድማ ኣብ ውሽጢ ባሕሪ ቆይሙ ይሓድር። ካብቲ ባሕሪ ምስ ወፀ ድማ ረሃፁ ኣብ ልዕሊ ምድሪ ክሳብ ዝንጽፍጸፍ ስግደት የዘውትር ነበረ። ምግቢ ድማ ዝደረቐ ባኒ ይምገብ እምበር ዝመቀረ ዝጣዕመ ኣይቀምስን ነበረ። እግዚአብሔር ኣምላኽ ድማ ብኢድ ጸቃውዓ ድንግል ተኣምራት ገበረ። ካብ ዕለታት ሓደ መዓልቲ ድማ ኣብ መንገዲ ክኸይድ ከሎ ካብ ብቆልዑኡ ጀሚሩ ብእግሩ ከይዱ ዘይፈልጥ መጻጉዕ ረኸቦሞ። በስመ አብ ወወልድ ወመንፈስ ቅዱስ አሃዱ አምላክ ኢሉ ዝጸልየሉ ማይ ኣብ ቅድሚኡ ኣብ ዝነጸገሉ ብምልክት መስቀል ኣብ ዘማዕተበሉ ግዜ ድማ እቲ መጻጉዕ ፈጺሙ ደሓነ። አቡና ብዙሕ ተኣምራት ብምግባርን ወንጌል ብምስባኽን ንእግዚአብሔር ኣምላኽ ምስ ኣገልገለ ግዜ ዕረፍቱ ምስ ኣኸለ ብሰላም ዓረፈ። ረድኤት በረኸቱ ይሕደረና ብጸለቱ ይምሓረና ኣሜን። ከምኡውን አባ ሳሙኤል ዘወገግ ሃገርና ኢትዮጵያ ማህደረ ቅዱሳን ምዕራፈ ቅዱሳን ከም ምዃና ፍሬ ክብሪ ፍሬ ትሩፋት ዘፍረዩ ብዙሓት ኣቦታትናን ኣዴታትናን ኣፍርያ እያ። ብርሃን ኮይኖም ካብ ዘብርሁ ማእከል ቅዱሳን ሓደ ድማ አቡነ ሳሙኤል ዘወገግ እዮም። ኣብ ሃገርና ጥራይ ብዙሓት ሳሙኤል ዝበሃሉ ቅዱሳን ብምንባሮም ክንጽውዖም ከለና ዘ እናበልና ኢና ንጽውዖም። ንኣብነት ሳሙኤል ዘዋሊ፣ ሳሙኤል ዘወገግ ናይ ሎሚ፣ ሳሙኤል ዘጣሬጣ፣ ሳሙኤል ዘቆየጳ፣ ሳሙኤል ዘሃሌሉያን፣ ሳሙኤል ዘግሸንን ምጥቃስ ንኽእል። ኩሎም ድማ ናይ ማእከላይ ዘመን ሐዋርያውያን ኣቦታት እዮም። ጻድቅ አቡነ ሳሙኤል ዘወገግ ዝተወልደሉ ኣብ 1300 ክፍለ ዘመን ክኸውን ከሎ ሃገረ ምውላዶም ናይ ብዙሓት ቤት ቅዱሳን ዝኾነት ሸዋ እዩ። ዓዶም ድማ ካብ ናይ አቡነ ተክለ ሃይማኖት ብዙሕ ኣይርሕቅን እዩ። ናይዚ ጻድቕ ወለዲ እንድርያስን አርሶንያን ዝበሃሉ ክኾኑ ከለው ሕሩያት እግዚአብሔር ድማ ነበሩ። እዚ ጻድቕ ኣብ ዝተወልደ ግዜ ናይ ቤቶም ዓንዲ ለምሊሙ ተረኽበ። አቡነ ሳሙኤል ዘወገግ ካብ ቆልዕነቶም መጻሕፍቲ ተማሂሮም ኣብ ኣዋርሕ ጉብዝናኦም ድማ ንዓለም ነዓቑ። ናይ ዓብይ አቡነ ተክለ ሃይማኖት ወዲ መዝሙር ኮይኖም ድማ ኣብ ደብረ ሊባኖስ መነኑ። ካብ 12 ሕሩያት ምሩጻት ኣርድእቲ ሓደ ዝኾኑ ብክህነቶም ንደብረ ሊባኖስ ተጊሆም ይዓጽኑ ነበሩ። ከምኡውን ብንጹህ ልቦናን ብጾሙን ጸሎትን ይተግሁ ነበሩ። አቡነ ተክለ ሃይማኖት ምስ ዓረፉ ድማ ኣብ ዘመን እቲ ሕያዋይ ጳጳስ አቡነ ያዕቆብ 12 ንቡራነ ኢድ ተመረጹ። እዞም ኣቦታት ብኣገልግሎተ ወንጌል ብፍላይ ደቡብን ምብራቕን ንናይ ክፍሊ ሃገርና ዘብርሁ እዮም። ቅዱሳን ክምረጹ ከለው ድማ ካብ አቡነ ፊልጶስ ቀጺሎም ብኻልኣይ ደረጃ ዝተመርጹ አቡነ ሳሙኤል ዘወገግ እዮም። ሃገረ ስብከቶም ድማ ሃረርን ሶማሌን ነበረ። እዞም ጻድቕ ኣብ ሃገረ ስብከቶም ናብ ኣከባቢ ሃረርን ሶማሌን ወሪዶም ንዘመናት ዘርኢ ወንጌል ዘሪኦም እልፍ ፍሬ ኣፍረዩ። እቲ ኣከባቢ ድማ መካነ ቅዱሳን ገበርዎ። ቀጺሎም ንገዳማዊ ህይወት ከጽንዑ ብምብራቕ ክፍሊ ሃገርና ኣብ ኣፋር ሱባኤ ኣተው እሞ እቲ ቦታ ከዓ ደብረ ዝሃሎ ነበረ። ኣብቲ ቦታ ን155 መዓልቲ ምስ ቆሙ ከይዕረፉ ምስ ዘርግሑ ከይዓጸፈ እኽሊ ማይ ከይቀመሱ ጸለዩ። ኣብ ፍጻሜ ሱባኤኦም ግን ቅዱስ መልአኽ መጺኡ ሳሙኤል ናብቲ ጎቦ ኺድ፣ ናይ ስምካ መጸውዒ ንሱ እዩ እሞ እዚ ግን ናይ ካልእ ሰብ ናይ ኣባ ኣንበሳ ዝሃዘሎ ርስቲ እዩ በሎም። እዞም ጻድቕ ድማ ናብቲ ዝበሎም ጎቦ ከይዶም እንተጸለዩ ካብ ሰማይ ብርሃን ወረደሎም። ኣብ ፍርቂ ለይቲ ዝበርሀ ብርሃን ክሳብ ናብቲ ጎረቤት ኩሉ ዓዲ ብምብጽሑ ናይቲ ኣከባቢ ሰባት ወገግ በለ እኮ ወግሐ እኮ በልዎ። በዚ ምኽንያት ድማ ሎሚ ደብረ ወገግ ይበሃል። እዚ ቦታ ክሳብ ሎሚ ንጹህ ልቢ ንዘለዎም ኣበው ብብርሃን ተኸቢቡ ይርአ። እዞም ጻድቕ ዝወለድዎም ብዙሓት ስውራን ኣብቲ ስፍራ ይርከቡ። እቲ ቦታ ናይ ኣናብስቲ መንበሪ
ብምዃን ጸላኢ ነቶም መናንያን ከጥቅዕ ኣይከኣልን እዩ። ሳሙኤል ዘወገግ ዝጽልይሉ ድማ ብኣናብስቲ ተኸቢቦም እዮም ዝነበሩ። ኣብቲ ቦታ ሓደ ኣናብስቲ ክሰግዱ ይርአ ነበረ። ጻድቅ ኣቡነ ሳሙኤል ግን ብኸምዚ ብቅድስና ተመላሊሶም ኣብ 1400 ክፍለ ዘመን ኣብ ውሽጢ ክልል ሶማሌ በዛ ልሙዓንቲ ዓረፉ። ናይዞም ጻድቅ ልደት ሓምሌ 10 ፍልሰቶም ድማ ጉንበት 27 እዩ። በረኸት ረድኤቶም ምስ ኩላትና ይሕደር ኣሜን። ጥቅምቲ 29 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣቡነ ሳሙኤል ጻድቅ ዘደብረ ወገግ፣ ኣባ ጸቃውኣ ድንግል ዘደብረ ዘኸኝ፣ ቅዱስ ዲሜጥሮስ ሰማዕት፣ ቅዱስ ስቅጣር ሰማዕት፣ ኣቡነ እጨጌ ዮሃንስ። ወርሓዊ በዓላት ድማ ናይ ፈጣሪናን ኣምላኽናን ኢየሱስ ክርስቶስ ልደት እዩ። በዓለ እግዚአብሔር፣ ቅዱስ ጴጥሮስ ተፍጻሜተ ሰማዕት፣ ቅዱስ ማርቆስ ዘተርማቅ፣ ቅድስቲ ፍቅርተ ክርስቶስ ኢትዮጵያዊት፣ ቅዱስ ዘርአ ክርስቶስ፣ ቅድስቲ አርሴማ ድንግል። አሜን። በረኸቶም ይሕደረና ካብ ፍቕሪ ቅዱሳን ኣይፍለኹም ኣይፍለየና አሜን። ስንክሳር ልሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝወደቐ ዝነጠበ ኩሉ ካብ ኣናበባ ካብ ፊደል ብኣፈ ቅዱሳን ትጓን መላእክቲ ተኣርመለይ አሜን ወአሜን ይበሉ ኩሎም መላእክተ ሰማይ። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒዮም ህድግ ለና አበሳነ ወየጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ዝተመሰት አላድነነ ወባልሃነ እንኩሉ እኩይ እስመ ዚአከ ይእቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለቺ ድንግል በህሊናቺ ወድንግል በስጋቺ እመ እግዚአብሔር ጸባኦት ሰላም ለቺ ብሩክት አንቲ እማንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ሀበ ፍቅር ወልቺ ኢየሱስ ክርስቶስ ከመይ ይስረይለነ ኃጣዊነ ከማይጸነ ብኪ ተማይጸነ በክዳንቺ አሜን አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ለይኩን